ችራይላሶን አሜን ልዑል ፈቃድ ህያው ሓያል እግዚአብሔር አምላኽና በአና ብዝኹማት ባሮቱ ወትሩ ዝኸበረን ዝተመስገነ ይኹን። በረኸት አማላዝነት ናይ ንጽሕተ ንጹሃን ቅዱሳን ድንግል ማርያም ጣዕመ ፍቕራ አማላዝነት ኣይፈለየና። ከምኡ እውን ናይ ጻድቃን ነቢያት ወሐዋርያት ወሰማዕታት ናይ ኩሎም በረኸቶም ጸጋ ረድኤቶም አማላዝነቶም ኣይፈለየና አሜን። ዘሰሙን ሕማማት ሶሉስ መዓልቲ ጎይታና አምላኽና መድኃኒትና ኢየሱስ ክርስቶስ ነቲ ብዕለተ ሰኑይ ዝፈጸሞ ተግባር መሰረት ምግባር ጸሓፍቲ ፈሪሳውያን ንጎይታ ምኽንያት መኽሰሲ መተን ክረኽብሉ ብዙሕ ከቢድ ኢሎም ዝሓስብዎ ሕቶታት ዝሓተትሉ መዓልቲ እዩ። ንኹሉ ዝገበሮ ትምህርትን ተኣምራትን ብናይ መን ስልጣን ከም ዝገበሮ ዝሓተትሉ ዕለት እዩ። ስለ ዝኾነ ኣብዛ ሰሙነ ሕማማት እትርከብ ሶሉስ ናይ ሕቶ መዓልቲ ተባሂላ እውን ትፍለጥ እያ። ብኻልእ ወገን ድማ እቲ ጎይታ ሶኒ ዝረገማ በለስ ሙሉእ ብሙሉእ ዝነቆፀትሉ መዓልቲ ሶሉስ እዩ ማለት እዩ። ኣይሁዳውያን ብትምህርቲ ጎይታ ኩሉ ግዜ ይቆኑ ብምንባሮም ንኩሉ ሰብ ድማ ይስዕቦም ኣሎ ብምባል ይሓሙ ስለ ዝነበሩ ኣብ ቅድሚኦም ከቢድ ዝመስሎም መስቀላዊ ሕቶታት ብምሕታት ጎይታ ምስ ገዛእቲ ዓለም ህዝብን ከበኣስዎ ተንኮል ካብ ምእላም ፈተነ ካብ ምፍታን ዓዲዋዓሉ ነበሩ። ኣብዚ ናይ መወዳእታ ሰሙን ፋሲካ ንምኽባር ናብ ኢየሩሳሌም ምምፅኡ ኣይተርፍን እዩ። ብዙሕ ህዝቢ እውን ብትምህርቱን ተኣምራቱን ይስዕቦን ይኣምኑን ኣሎ። ንሕና ኸ ንመን ሒዝና ክንተርፍ ኣብ ትምህርቱ ድማ ንግብርታትና የቃልዖ ኣሎ ብምባል ኣዝዮም ተሻቂሎም ነይሮም እዮም ማለት እዩ። በዚ ዝተመስረተ ድማ ብዓብዪ ክብሪ ብህፃናት በእማን ቢታንያ እናተመስገነ ናብ ቤተ መቅደስ ምእታው ነታ መሸቀጥ መናግድትን ገይሮማ ዝነበሩ ቤት መቅደስ ዕዳጋታቶም ገልቢጡ ስለ ዝሰጎቦምን ብጩግራፍ ገይሩ ብውርደት ስለ ዘባረሮምን ከምኡውን ሓቀና ዓላማ ቤት መቅደስ ድማ ብምንጋር ነቲ ክፉእ ግብሮም ስለ ዘግሃዶ ስለ ዝወቀሶምን ኣዝዮም ተሻቂሎም ነይሮም እዮም። ስለዚ ከኣዩ ኣይሁድ ሊቃውንቲ ካህናት ዓበይቲ ህዝቢ ነቲ ምክሪ ሞት ክሕግዞም ዝኽእል ዝበልዎ ነገር ክሰርሑን ምክንያት መክሰሲ ከናዲኑን ሓዲሮም ንፅባሒቱ ሶሉስ ሕቶታት ዝሓተትዎ እቲ ሕቶ ድማ ብናይ ስልጣን እዚ ትገብር ኣለኻ እዚ ስልጣን እዚስ መን ሃበካ ዝብል ነይሩ እዩ። ካብ ወንጌል ማቴዎስ 21:23 ከም ንሪኦ ማለት እዩ። ነዚ መስቀላዊ ሕቶታቶም ክምልስ ከሎ ብናተይ ስልጣን ዝገብር እንተበልና ምስ ሮማዊ መንግስቲ ከነባኣሶ ኢና ዝብል ነበረ። ምክንያቱ ዕዳጋን ንግድን ክተክል ክንቅል ዝኽእል ብከምዚ ዓብ ምስጋና ክምስገን ይግብኦ ንጉስ ክኸውን ኣሎ ብምባል እዩ። ነገስታት ድማ ብስልጣኖም ዝመፅእ ከም ዘየምፅዎ ርዱእ ነገር ምዃኑ ኣብ ልደት ጎይታ ብሄሮድስ ዝተቆስሉ 144,000 ዝኾኑ ህፃናት ምዝካር እኹል ማለት እዩ። ብናቶም ሓሳብ ድማ ጎይታ ካብ ምድራውያን ነገስታት ኣይኮነን፣ ክህነት ካብ ዝግቦም ለዋውያን እውን ኣይኮነን። ብኸመይ ዕዳጋና ክብትን ሕጊ ትእዛዝ ዘለዎ ትምህርቲ ክምህር ከምኡውን ተኣምራት ክገብር ዝኽእል እናበሉ እዮም ብናይ ስልጣን ክገብር ከም ዝኽኣለ ክፈልጡ ደልዮም ተንኮል ፍሒሶም ናብኡ ዝመፁ ማለት እዩ። ስለዚ ንሱ ግና ልብን ኩላሊትን ዝምርምር ኣምላኽ ስለ ዝኾነ ከም ወትሩ ክፍኣቶም ፈሊጡ ሕቶኦም ብሕቶ መለሰሎም፣ መሊሱ ድማ ኣሕፈሮም። ጥምቀተ ዮሃንስ ካበያ ካብ ሰማይ ድያ ወይስ ካብ ሰብ ብምባል ድማ ሓተቶም። ንሳቶም ድማ ንሓትሕቶም ተዘራሪቦም ካብ ሰማይ ተበልናዮ ከመይ ደኣ ዘይኣመንኩምዎ ክብለና እዩ፣ ካብ ሰብ ተበልናይ ከዓ ንዮሃንስ ኩሎም ከም ነቢይ ይቆፅርዎ ኣለዉ እሞ ንህዝቢ ንፈርሕ ምባል ኣይንፈልጥን ኢላ መለስሉ። ጎይታ ድማ እንታይ ኢልዎም ኣነ ከዓ ብናይ ስልጣን እዚ ከም ዝገብር ኣይነግረኩም ይበሎም። ወንጌል ማቴዎስ 21 ዘሎ ክንሪኦ ንኽእል ኢና። በዚ ድማ ሓፊሮም ተመልሱ። ጎይታና ኣምላኽና ኢየሱስ ክርስቶስ ኣብ ዕለተ ሰሉስ ካልእ ሕቶታት እውን ተሓቲቱ ተወሳኺ ትምህርቲ እውን ምሂር እዩ ማለት እዩ። ብዛዕባ ምኽፋል ግብሪ፣ ትንሣኤ ሙታን፣ ወዲ ዳዊት ዝተባሃለ መን ምዃኑ ዝኣመሰሉ ሕቶታት ዝመለሱሉ ብምስላ ገይሩ ድማ ዝመሃረሉ ዕለት እዩ ማለት እዩ። እዚኣተን ትምህርታቱ ድማ ትምህርቲ ሰሉስ ተባሂለን ይፍለጣያን ማለት እዩ። ካብዚ ዕለት እዚ እንመሃሮ መልእኽቲ ካብ መርገምን ሞትን ክንድሕን ንስሓ ዘብቅዕ ፍረ ክነፈርን ጎይታና ናባና መንፈሳዊ ፍረ ደልዩ ብሂጉን ኣብ ዝመፃሉ እዋን ከምታ ቆፅሊ ወይ ድማ ሃይማኖት ማለት እዩ ትቆፅሊ ዝኾን ዘሎ ጥራይ ዘይኮነስ ፍረ ወይ ድማ ሰናይ ግብሪ ፍረ ክህልወና ፍረ ሒዝና ክንፀንሖ ከም ዝግባእ እዩ ዘስተምህረና ዘሎ ማለት እዩ። ስለዚ ሃይማኖትና ኣፅኒዕና ሰናይ ግብሪ እንዳገበርና እንተፀኒሕና በታ ክርስቶስ ፍርዲ ዝመፃላ ሰዓት አንቱም ናይ ኣቦይ ብሩኻት ተባሂልና ብየማኑ ክንቆውም ኢና ማለት እዩ። ኣብ ሃይማኖትና ከፅናዓና ሰናይ ምግባር እውን እንተዘይብልና ግና አንቱም ርጉማት ካባይ ረሓቁ ተባሂልና ናብቲ ዲያብሎስን ሰራዊትን ዝተዳለወ ስፍራ
ክንድርበይና ስለዚ መንግስቲ ሰማያት ክንወርስ ተዛኾይና ኣብ ሃይማኖትና ጸኒዕና ክንነብር ይግባአና ማለት እዩ። ካልእ መልእኽቲ ናይ ዝዕለት እውን ጎይታናን ኣምላኽናን መድሓኒና ኢየሱስ ክርስቶስ ምፍትታን ከም ዘይግባእ ንሕና እውን ብሓቂ ኣብ መገዲ ክርስትና እንተለና ብሰባት ኣብ ክንዲ ጽቡቕ ዝገበርና ክፉእ እንፍደየሉ ግዜ ክህሉ ስለ ዝኽእል ብኩሉ ክንግረም ከም ዘይብልና ዘረዲ እዩ። ዘለዓለማዊ ስልጣን ናይ ባህሪኡ ዝኾነ ጎይታ ከም ፈቃዱ ንሰባት ስልጣን ዝህብ ኣምላኽ እንተላይ ነቲ ሒዞሞ ዝነበሩ ስልጣን ዝሃቦም ንሱ ክንሱ ብሓጣን ክፉኣትን ሰባትን ነዚ ስልጣን ዝሃበካ መን እዩ ተባሂሉ ተሓቲቱ ማለት እዩ። እዚ ድማ መን ምዃኑ ስለ ዘይፈለጥዎ እዩ። ዝምርምር እምበር ዘይምርመር ኣምላኽ ምዃኑ ኣይስተውዓልዎን ማለት እዩ። ሕቶም እውን ናይ ቅንዕና ኣይነበረን። ንሱ ግና ንሕቶም ብሕቶም መለሰሎም። ጎይታ ከምቲ ንዓይ ዝገበሩን ንዓኻትኩም ከምኡ ክገብርኹም እዮም እሞ ከም ዝበለ ኣብ ጉዕዞ ህይወት ደቂ ሰባት ብዙሕ ተጻብቆ ብዝተፈላለየ ምክንያት ክመፅው ይኽእል እዩ። ንኩሉ ገና ብትዕግስቲ ክንሰግሮ ከም ዘለና ዘስተምህር መዓልቲ ማለት እዩ። ናይ ክርስቶስ ቤተሰብ ከምቶም ጸሓፍትን ፈሪሳውያንን በአምላክነት ኢየሱስ ክርስቶስ ዝጠራጠሩ ዝነበሩ ሎሚ እውን በአምላክነት ጎይታናን መድሓኒና ኢየሱስ ክርስቶስ ዝጠራጠሩ ኣምላክነቱ ክሒዶም ኣማላዲ ዝብሉ ኣዝዮም ብዙሓት እዮም። ንሕና ግና ንሱ ናይ ባህሪ ኣምላኽ ፈጣሪ ኩሉ ብዘይብኡ ሓደ እኳ ዝተፈጥረ ከም ዘየለ ፈሊጥና ብጎይታናን ኣምላኽና መድሓኒና ኢየሱስ ክርስቶስ ተኣሚንና ኣብ ሃይማኖትና ጸኒዕና ነቶም ዝጠራጠሩ ድማ ብዝግባእ እንዳረዳእና ክንነብር ይግባአና። እዚ ክንገብር ድማ እግዚአብሔር ሰናይ ፈቃድ ይግበረና። ብሰላም ናብ ብርሃን ትንሣኤ ይብፅሓና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።